ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ካብ ዘይህልወኒ፣ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ትንቢት እንተ ዝህልወኒ፣ ኩሉ ምስጢራት፣ ኩሉ ፍልጠት እንተ ዝፈልጥ፣ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ ኮንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ። ፍቕሪ ለዋህ እያ። ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጻ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ። ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግን እቲ ነገር ቆልዓ ሓደግኩ። ሕጅስ ብመረጼን ዋግ ዋግ ንርኢ ኣሎና፣ ሽዑ ግን ገጽ ንገጽ ክንርኢ ኢና። እሞ ሕጂ ምቃል እፈልጥ ኣለኹ፣ ሽዑ ግን ከምቲ ኣነ እተፈለጥኩ ክፈልጥ እየ። ሕጂ ግን እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን እትዓቢ ግን ፍቕሪ እያ። ፍቕሪ።